راديو إيرنا أبزز اللغمة عزو السلام تانا يبتحكم كورات سمعتنا إزي أب كتما باريس زركب دمت راديو إيرنايو نايلوم علت 18 حسف نوانا علتاو زينا بمقدام كجمريو سعيبو تاريخ كابه الكيت رواندا ناي زملت غورزو إيما كولي ناي قدايات قداي كنغربو لكمينا مدب سبورتوين أم نايلوم فنوانا نشفنو تحسيو كسافة أمي مسانا قد بخبر نعدم راديو إيرنا هاجرات أفريقيا نعمتات زوهالو لعلي 580 بليون دولار عدا كخفلا كم زي كلا تقليصو أب صومال منيسر تمرتي كاب استخايدلو فتن غسلت نسكلا دحينو 16 سبات كن تقتيلهم قدامي منيسر إثيوبيا أبي أحمد نمل أفريقيا زحقوف شلمات سبورت أنوكات وايبو أرسات زيناغت كتاتلو تصنحكم كبرات سمعتنا زرزراتو يغتصل هاجرات أفريقيا بسنكي لبدا كورونا فيروس كغاطمن كاب زغيل قطباوي قلولاو نمدحن بانك عالمن أهجراوي معكن جنزبن زلون وهلول عدا كدسكل زبل إمام أبزتي زركب إذن هاجرات نعمتات زوهالو عدا بسنكي كوفيد 19 كاب ولد ناتا كوينو كتصنح زغيل كوان تغنى نحوارغه عدا أخت كفل تخيل هاجر ألاديا زبل تنتانتات قطبا النعبي متسألو أب تحت سهرة زركب هاجرات أفريقيا زلون وهلو العدا 583 بليون دولار كم زبطحه صبصاب بانك عالمي ملكت بمسرت صبصابتي هاجراوي فاينانساو تكال قدم 10 عامات 336 بليون دولار وهلو العدا زنبرن زن هاجرات أب 2018 ب 250 ميتاويت نهيرو ناب 583 بليون دولار ديبو إذا دما أهجر أفريقيا كتتصورو ناب زيتخل عدان صعبيناتون تشمم كمزلا زنفت مغانو تنتن تغط أبايردو عدا هاجرات أفريقيا أب نفس وكف عمت إنا نهار كابز غدلو أورا مغنيات تشاينا نهاجرات أفريقيا كدما كونت زيبولو لقاح النهابت قدات عدات قبرن مهلاوايز تنتن أب أفريقيا عدا أخت كفل تغيل هاجر زي لاكنسا تشاينا بزي كدما كونت 10 بليون دولارات بملكع لقاح مهابا نمت أي تسقاتات عدلات وفرن زا أهجر نمبحد زعلمي يبهال أب تحتي سهرة كاب زركب هاجرات أفريقيا زوزح عدا زلوان تبايلن زي تكسا كم نيجيريان إثيوبيان كغنان كلوا إرترا حانتي كابتن زوحد وهلو العدا زلوان هاجرات أفريقيا تبايلات قلات كساب تحساس كلتشحن 17 وهلو العدا إرترا أساد 875 مليون دولار نيرو مسمت زاو تشاينا إرترا أمودا تخلتشحن 18 زنبرا عدا نابل علي 3.5 بليون دولار كم زعرقة صبصابات قطباي تغسو بانك عالمنا هجراوي معكن جنزبن أبا هجرا أفريقيا كابز شغلهم أورا قدايات قنتي مغفال وهلو العدا بقوع محدران مقود صار بالشونان قلصنة زي مهلاويو هاجرات أفريقيا العلي 580 دولار عداد آيها الونمبر عمتاوي أسات 100 بليون دولار ببلشونا كم زطافا إزقلات منيسر تمرتي سومال عبد الله قود أحبار كاب استخاير اللوفة نغسلت نسكلا خمز دحنة مقلتي فدرالاو منقسة هاجرا فليتو منيسر بسنبت 16 نحاسة بقافلاي تعجبو كاب زوبا قود ناب كتما مغادشون نامرحن كله دحر استخايدلو نايدي بيعمد كعتي قليل قدات وريدو اب هوسبيتال حكمنا قبرلون كله كاب عجبتون حلفت من قدنقنا زتغسلو كمزلو يتحبيرو نتسرحيت الشباب كمز فتسمو يتملكتو الشباب بزي كازي بتعلتيا اب مغادشو قماقم بحر هوتيل اب زكايدو مدكعتي بوحدو 16 سبات تقتيلهم حطغات نايتي شبراو قجل نتا وطاتنياتاتن سبسلطان منقسن كم زعرفولا زنقرلا هوتيل نحيالو ساعتات تغطات إروا كم زوعالة استفلالو منشتات كابتا كثما قليصهم قدامي منيسر إثيوبيا دكتور أبي أحمد بمحبر هاجراوين كوميتي أولمبيك أفريقيا مالت أنوكا زلعلنا كبر شلمات تواهبو قدامي منيسر نزي شلمات ززباقع نسبورت إثيوبيا نمدقاف بزاتو أبنتاو مبتعان نمنكسغاس أولمبيك هاجرو بزهابو أقل قلوتنيوم
ዶክተር አብይቲ ንመራሕቲ ሃገራትን ካልኦት ልዑል ስም ዘለዎም ውልቀ ሰባትን ዝወሃብ ሽልማት ከም እተዋህበ ካብ ፕሬዚደንት ማሕበርን ኣባል ኣህጉራዊ ኮሚቴ ኦሎምፒክስን ሙስጠፋ በራፍ ብዝተጻሕፈሉ ደብዳቤ ይፈሊጡ። ፕሬዚደንት ሙስጠፋ እቲ ሽልማት ነቲ ቀዳማይ ሚኒስትር ክወሃብ ዝኸኣለ ፈጻሚ ቦርድ ኣኖካ ካብ ኮሚቴ ኦሎምፒክ ኢትዮጵያ ብመሰረት ዝቐረበሉ ናይ ሕጹይነት ምሕጽንታ ምዃኑ ኣብቲ ዝጸሓፈ ደብዳቤ ብተወሳኺ ገሊጹ። እቲ መራሒ ኢትዮጵያ ነታ ንሃገሩ ወኪላ ኣብ ኦሎምፒክ ቶኪዮ ትሳተፍ ጉጅለን ንምህነጺ ቤት ትምህርቲ ኦሎምፒክስን ዝውዕል 3 ሚልዮን ብር ክስልዕ ምዃኑ ቃል ኣትዩ ነይሩ እዩ። ኣብ ዝሓለፈ ወርሒ መጋቢት እውን ፕሬዚደንት ዩጋንዳ ዮወሪ ሙሴቬኒ ተመሳሳሊ ሽልማት ተዋሂቡ እዩ። ኣብ 1981 ዝተመስረተ ማእከላዊ ቤት ጽሕፈቱ ኣብ ኣቡጃ ናይጀርያ ዝርከብ ኣኖካ ኣብ 7 ዞባታት ብዝተኸፋፈላ 54 ሃገራት ኣፍሪቃ ዝቖመ ማሕበር እዩ። ኤርትራ 11 ሃገራት ኣብ ዝሓቖፈ 5 ዞን ተሓቒፋ ትርከብ። ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ታሪኽ ካብ ህልቂት ሩዋንዳ ናይ ዘምለጸት ጎርዞ ኢማኩሊ ናይ ግዳያት ግዳይ ክኸውን እዩ። ወይኑ ሱሌማን ኣዳልያቶላ ሰናይ ምክትታል። ሬድዮ ኤረና ኢማኩሊ ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኤርዌን ተርጓሚ መምህር ፍቅሪ ኣያ ምዕራፍ 15 ዘይተጸበናዮም እንከድና እቲ ንመጀመርታ ግዜ ሰናይ ዜና ሰማዕ ኩሉ መዓልቲ ቅትለት ካብ መጠን ንላዕሊ ገነይሉሉ ኣብ ዝነበረ እኩይ ተግባር ድማ ንቡር ነገር ኮይኑሉ ኣብ ዝነበረ ኣብ ዘይተጸበኽዎ ግዜ እዩ። ኣብ መፋረቕ ሰኔ ዳርጋ ንልዕሊ 2 ወርሒ ኣብ መሕብኢ ድሕሪ ምጽናሕና ወዱ ንፓስተር ሙሩንዚ ሰንበባ ክዕልል እንከሎ ዝሰማዕክዎ ግፍዒ ክትዛረበሉውን ተስካሕክሕዩ። ገሊኡ ብዕንቱ ዝረኣዩ ገሊኡ ድማ ዝዕለልዎ እዩ። ሓደ ካብቶም ምስኡ ዘዕልሎ ዝነበረ ምስ ሰማዕኩ ኸኣ ስግድግድ ኢሉኒ ከም ልሰኒ ደለየ። እቲ ክትዛረበሉ ዘጸይን ተግባር ኣቃሊሉ ከም ግጥም ኩዕሶ ገይሩ ዝዕልለሉ ነይሩ። ንሓንቲ ሰበይቲ ሪጋ ኮይኖም ተጋሲሶማ ኢሉ ጀሚሩ። ደቃ ክርሕቕዎም እኳ እንተለመነቶም ንሰብኣያን ንደቃን ጎዞሞ ክሳዶም ተኺሎም ኣዲኦም ብትሽዓተ ሰባት ክዕመፅን ከላ ብዕንቶም ከም ዝርዩ ድሕሪ ምግባር ንብምልእቲ ታስድራ ቀፊሎማ። ኣዝዩ ዘፍርሕ ታሪኻት ክዕልል ምስ ሰማዕክዎ ርእሰይ ኣብ እግረይ ቀርቂረ ኣእዛነይ ክዓፁ ፍትንኩ። ካብቲ ዝጠቕስዎ ዝነበሩ ኣእጋሮም ቆሪጾም ደሞም ወዲኦም ክመቱ ዝሓድግዎም ቆልዑ ምስ ከውሕላ ቲሞም ዝቐትልዎም ህፃናትን ካልእን ይርከቦ። ገለ ካብቲ ዝውስኽዎ ዝነበሩ ዘረባታት ኣእዛነይ ዓቢጠ ከይሰምዑ ፈተንኩ። ንእግዚኣብሔር ድማ ጎይታ ዝጽበየና ዘሎ ዝንትዳእ ኮይኑስ ህይወተይ ውሰዳ። ካብ ኣብዛ ገሃነም እሳት ተቐይራ ዘላ ዓድናስ ብሳኻ ሕሸኒ ብልክዎ።
أعرف سنببا علالهم كاب جبنات وجء نابتي أبسمين زكاية زنبرة كوينات كيرو قال خابقاتهم سراويت منجستي سعر كم زلون كيغالي أبي تقاومتي مداقها كم زي ترف انت زاربو كلاتهم كأتهم تقاومتي انت تعويتهم عليت وتو انتاي كقات من نايلهم تجنهم نيرهم سنببا خا منجست فرنسا سراويت كسدد مخانو كم زي سمع نقرهم نسوني أرختم كأ بزينا زي إفويتا استسمعوا مسلو مخنياتو فرنسا مستبهوتو زمرح منجستي تبو زمد الناس لزنبرايو أتهم السنببا زعلولو زنبرو ودات منجست فرنسا مست منجستي تحبابيرو نتوم تبو زقسقسو زنبرو تقالستي RPF كاب هاجر كسبقوميو اتقمتهم كم أكخون انتخينو خا اتوكينات تتقوي بلمو أتهم قتلتي أكيد تكبراتهم بزيزخون انقفات يسالوتو مالتيو أبتم جنبرتا بزعبا ممزق نايتهم فرنساويان والتهدرات كما يكسم عن خمزلو لا يفلتكن أتهم انترهموي والتهدراوي سلطناتات بفرنساويان والتهدرات كم ستوهبو ميزورة كم امتدأ خوينو من البات أتهم والتهدرات أبتهلكيت كتحبابور يمتيوم إزي كخوني خقلي لك أمان جناي كألكن فرنساويان نرواندا تمزيوم على ملوء ككتاتولون يمالتيو كاميراتاتن مع كنزيناتاتن كسعبو أممو كل تيز كايت نبري عمتاتن جاملاو لقيتن كأخقالهي مالتيو أتوم أبزمع بلا هاقرات أمت سبات كأ نزن قرزيبا انتو من تري أمو قلخ قبر مخانو ردئيو أبزي أب عين مدري زحلفكون معلتات تمهاركون تداليو السراحة أكزيبير أزيو مستيراون كابرد ديتنا وتأنيو سلازي فرنساويان ولا قوانتهم انترهام ويزا سلطنوهم نساتو من تقونو ممتقهم حماق كم زيكون حسبكو لكعيو تاريخ فرنساويان ترات ملكيتنا فرنساويان كدحننا نصبيهم عينتا يكونون انتخونا جن بممتقهم نيكزيبير أمسكنكو دحر غروب معلتات أب راديو بزعبا سرحي تركوي سمعنا إزخاء بفرنساي زمراح كاب كلن فرنسينيا زاربا حقرات توات إسراويت أبتقاق ألاي كيفو مالت كابانا بزحر حق زيكوني معسكر كدوكون مخانو حبري تارخبنا أب راديو 5 سمعنا يو اتم وتهدرات أبدو برواندا كنكا أمريت زاير أبسركب معلوان فرتي قمام سعلبو بحلفتهتو نناي كلتيو حقرات نينويح اوان محسنة تقلت درفتات سسنيه دمي أقبابلا تغيرو لهم باستر نتك أبابلا مركز بمقبار اتمو تهدرات فرنسا نرواندا مأتوي مخنيات نعاليت توتسين مقتالي بلنا أنا قل أيتسامع معكن إكزيابير تقلوتي كم زملس اللين نزوم التهدرات زيوم كدحنا نايلو كم سردومن رقصنيا نبركو ودب حبرات هاقرات نتمنقست فرنسا زوسرو تبقسو دقفو قلتزي إزخاء صبو ملكتي نيرو اتم التهدرات ون اتو مسبلو ممزيئوهم بنتصور قلتزم يم بهيوات نزو ترفو توتسي معقوبي كهوبيلوم كم زقاتو برديو حبرو كسيلي إكزيابير مسكن بلكو دحرك لما عالتاد دما هليكوبتر أبت خبابينا بهيوات ترفو توتسي كتفتش كتزنبي جمرات بتبرديو سمعنا يو لبنا تنتلتلت اتم فرنساويان كابت تحبينا لوز نبرنا رحق إلوم كم زنبرو افلت نيري اتوق قناص لزي تزازم دما أشحت عطقات قتلتي عليك توتسي كأطلو فقدو يزنبيو نيرميم كقبرو زنبرن نقن نطوري نيرو أبتا باستر مرنزي أبت أولاز ودقي ترف مرف مقبي حيزو الناز مزألا أوان كأ باستر
كم زمسلني نابتم وتهدرات فرنسان تخدنا يزعيش حبركوا إيما كلي أيم سلكي نتو تسخ حقوزي كون المجيو كقتلو خنيو بلني حساباتين من صاق أقداو إنا نتساقع أي قد سنوني باستر كابتو ما سقيتنا كبرتنا بلاشو من تلاقيت من زقتلنا وزقتني حتى كويسو من تقتلنا يعيش باستر بزرارباي زسنبدا مسألة نأين نتنكالوتن دما نجرات كم حيشو إن تمننا أبجزء كنصن حقوان تحبرنا أتنسترفا شو عالتوالد نأي كم صدقفا نمجلات رأسن كنا أرقام سرعين جن سكت بلاء أنا دما بوغني كابنا بعليت أباش زمر أخا نابتم فرنساويان مخاد عشاني وسخ كله اتنوالد كلن نايس ممع ملكت كبراء اتن فرنساويان انتسك قتلنا انتسك محرنا ادلنا نرأح دقنا بلكو منكبو نلعل سبسيبو أعميقو مسستنفسي منكبو نابز نبرو تملسي عبد أور كم زفاقص اللغة كستبلك ألكو جازا باستر أبت أوانتي بزحة كايشو زي أنجل نيرو سلازين أنا مأقاب أشكاري إنه هنا ممسو زي ترفي نيرو نابتم عسكر فرنساويان كدان تدأخون كنت دليا بنتصور زلوو بوتان بسلام كتبصحات خئلا مخان كنن أتقليلخ مزي بلنا بوزح تسفاق نايت برا جنات قتلت دواي بلن زلو أب قودناس ترخبتو تسخأ بقصبت يزقتل زلو وسخاء باستر بتن خبابي سلستو ورحي أبتا عين مدريس تعزنايو أمرنا قويسو خيكون تتطرطر يزمسل سلازي كسناق عنا مدباء حدا مشيت اتم فرنساويان وتهدرات أبي كم زلو حبريتا حيزلنا كمتسئنا تتصبنايو كال أقرى محساب حيزلنا متسئ أبجزء كابن إتو نمجمر تاكزينا مخانيو أب حدا خفل وسيدو في المرأينا سدرا بيت كلهم تقديلهم مستقصو باستر مريحو نابت حدا فيديو زلوو مدق أسخفلي مريحنا خداء دمت أخنقبر سلاز جمرنا خاء ساقنا بالحبرنا أقرنا بخطر متجببات سنكلكل يبل سلاز نبري مس مندق اندا تلاقع عنينا نخير نيرنا مسنايكم أقن باستر كم زعينة رهوا سلاز فترلنا بلبي كم زمسكنا يوز ملكت فققتانا أبكل التأزامنا بتيع نبراء باستر مرنزي دمتنا من انت خيسمع اتا فيلم بزي دمت يرئينا مستغناتاتنا خاء تبقو كنفرناي منباب لمدي أطرينا سلاز نبرنا بملتاتا فيلم بزي قلت أقام كان رئاكالنا أرأستنايتا فيلم كوانتا زي ذكركو اتتحست أقن قرب ذكرنيو حانت دكتورات أبزي بلو مدربدا استمدبت نيرس هو السبات مدحان بحلاف النتا مدحاني تأزز نبرتيا بز تكبارات أخا كتأثر تفريدا دحيرا ناتس استبحلتن عب خبرن موقسن كمز تقوانات أفتنيا تزنتو أزيو مسات سانتاي نيرو أتقندز ذكراقن حدن اشتودي أبتا فيلم أبقورنا بشكلتا أنا زوري كخيد يرأمو أنا خاق أتلت خير إيوو
كيقتلو أسيت تشنيقي عويلي تحبق قبلو دلخو دحيرا فيلم مخانو فيلم بفيلم خا أوز أيس تسرح فيلم كم زخانة يذكركو أبكال علم تتسخون كمولاد كم زي قد زنجي نيري اتقول آنات أمخانو مسترد أنخا إننا نتركو أبت سكرين كحبرو أبت فيلم زنبرا سعري إناكو يخوخا تعم مزمور كزمر دلخو هز أنا تسحقلان ولا حدا خازي يحب ألان علم تمنخو حما عدل كوينو جن حوسنا نوي حيقتلن حدا خاب سرحتنياتات باستر مورنزي أبتاسب زين براكفلي سمايا وحبري كبره مسرائي قلقوا نعو انت رخب بمبال نتهم قتلتي باستر توت صحابيو كهلو يخيليو زبل ترطاري كم زلو حبرم نباستر مورنزي حدا عركو حدا قجل قتلتي قزقو كفتشو يمزقو خمزلو نسومنات كحسوهم مصلحو خا تقطعهم كم زلو حبرو باستر مورنزي نزي كنغرنا أبزمتصلو أستيو تربشي نيرو كم زفريحو رئيه فلتني مسانا تنبركيخو إيدو مساقلو أو قويتا نزنا حاتنا بخازو متسالو جزي أخيلون ترى أخوينو قلت إفقاو سدن اندا بلز الليلنا صلوتو فتيمو يتفتونن أبرأس تفريح من باريكا رعدتو اللي باستر اتودنا في عين مدرخن من لسن كل نهار إنا رخو إلى حدثكو رقت عيني يكونكم وتم قتلتي متصل زلو شعينا خنفلت أبز عين مدرخن زلخن انت دعا فليجهم نعاخن تراي زي كونس نخلنا يوم قتلنا يقتل سلام كما يتقنيو زخبركم مافكر سبورت أبناي لومي سولس 18 حسب مدبنا نسبورتاون فتات قدم بشكلتا أتلتيكسن كعس أجرن كندس سينا مسانا حبيركم كتسنحو بخبري نعدم مس زتفلاليا كلابات قدم بشكلتا نعلمنا تترنيفهم زركو إرتراويان تقدادمتي أب زتفلاليا مدرخات ودر بشكلتا كساتو فقنيوم كابربو 12 حسي كساب بقدمة مال السنبت 16 حسي أب فرنسا بستخيده مبل 7 كلتن عمتاوي ودر وورلد تور كرايتيريوم دودفنه زيت قدادمه أبال كازاكستاناوي كلب أستانا مرهو قدس أب حفشاوي جزي ودر مبل 81 درجة حيزو نزي أب حموش مدرخات 821 كيلومتر شفنا زر وديو كولومبيا تقداماي اف برو سايكلينج دانيال فيليب مارتينيز نزور الدر ب 21 ساعات 44 دقائق 58 كاليتات بنفصام تعواتي بجماليا كوينو بمرهاو قدسن كالوت حموش بصوتن ان تدغفه نزاماليا نمونان اب قالس تتصميدو زقنه كولومبياوي ميغويل انجل لوبيز دما ب1 دقيقه 38 كاليتات دحيرو حمشاي ترتا بمبحات مس قداموت 10 تسريعو
ኣብ ፖላንድ ኣብ ተሰላሰለ ቱር ቢትዋ ቫርዛቭስካ ዝተወዳደረ ተቀዳዳማይ ደቡብ አፍሪቃዊት ክለብ ኒፖን ቴሌግራፍ ኤን ቴሌኮም ማለት ኤንቲቲ ናትናኤል ተስፋጽዮን ብወገኑ ኣብ ቀዳማይ መድረኽ መበል 79 ኮይኑ ከኣቱን ከሎ ኣብ ካልኣይ መድረኽ ድማ ምስ ካልኣዩ ሃዲሙ ቀዲሙ መዛዘሚ ሕንጻጽ ብምርጋጽ ናይ መድረኽ ዕውት ኮይኑ ናብ ፖድየም ብምድያብ ሽልማት ተቐቢሉ ይኹን እምበር ኣካየት ናይቲ ውድድር ካብ ገለ ጋንታታት ብድሕሪ ዝመጾ መረረ ስግንጢራዊን ኣገራምን ብዝኾነ ኣጋጣሚ ዝተወሰነ ርሕቀት ናይቲ መወዳደሪ ቦታ ዘይጠጢሑ ነይሩ ብዝብል ምኽንያት ነቲ ውጽኢት ሰሪዞሞ ቀጺሉ ኣብ ዝነበረ ሳልሳይ መድረኽ ናትናኤል መበል 35 ክወጽእ እንከሎ ኣብ ራብዓይን ዛዛምን መድረኽ ከዓ ብዘጓነፎ መውደቕቲ ካብ ውድድር ተኣልዩ እዚ ናትናኤል ብሰንበት ዘጋጠሞ ናይ ኢድን እግርን ማሰይቲ ካብ መስርዕ ቅርድም የጓናድ ቦዳ እምበር ኣዝዩ ዘሰክፍ ጉድኣት ከም ዘይኮነ ተረጋጊጽሎ ናትናኤል ቅድሚ 3 ቀነ ኣብ ኢጣልያ ዝተገብረ ውድድር ክላሲካል ቾርኪቶ ሞንቶኮራሊ ሳልሳይ ደረጃ ብምሓዝ ዝናድ ውጽኢት ከም ዝሓፈሰ ኣይርስዓን ወዲ 21 ዓመት ናትናኤል ተስፋጽዮን ተዓዋቲ ብጫን ጻዕዳን ማልያታት ዙርዋንዳ 2020 ከምኡን ወናኒ ጻዕዳ ማልያ ዙርላ ትሮፒካል አሚሶ ቦንጎ 2020 እዩ ብዘይካ ናትናኤል ማልያ ክለብ ኒፖን ቴሌግራፍ ኤን ቴሌኮም ለቢሱ ዝተሰለፈ ኣማኑኤል ገብረ እግዚአብሔር ኣብ ዝሓለፈ መዓልታት ንክለቡ መሪሑ ኣብ ኢጣልያ ዝተሳለጠ መበል 104 ክላሲካል ውድድር ግራን ፒሞንቴ ናብ ሜዳ ወሪዱ እኳ እንተነበረ ንሱ እውን ብዘጓነፈ መውደቕቲ ውድድሩ ካብ ምፍጻም ተዓንቂጹ ኣባል ፈረንሳይት ክለብ ኒፖ ዴል ኮዋን ፕሮቫንስን ኪላ ቅጽበታዊ ውድድርን ዝኾነ ቢንያም ግርማይ ቦገኑ ካብ ሎሚ ሶል ጀሚሩ ክሳብ ዝመጽእ 21 ነሓሰ ኣብ ፈረንሳ ኣብ ዝሰላሰል መበል 53 ዙር ሊሞዛ ክቀዳደም እዩ እዚ ዙር 4 መድረኻት ዘጠቓለለ ኮይኑ 702.3 ኪሎ ሜትር ርሕቀት ክሽፍን እዩ ብሰንኪ ዘጋጠመ ለበዳ ኮሮና ቫይረስ ተሰናኺሉ ዝነበረ ኣህጉራዊ ንጥፈታት ኣትሌቲክስ ብዓርቢ 14 ነሓሰ ናብ ውድድር ኣብ ዝተመልሰሉ ዩጋንዳዊ ሻምፒዮን ውድድር ጉያ እግሪ 10,000 ሜትሮ ዝኾነ ጆሹዋ ቺፕቲጋይ ኣብ ሞናኮ ፈረንሳ ዝተኻየደ ብዲያሞንድ ሊግ ኣብ ዝፍለጥ ናይ 5,000 ሜትሮ ናይ ትራክ ውድድር ንቕድድሙ ብ12 ደቂቕ 35 ካሊእታትን 36 ንኡስ ካሊእታትን ብምዝዛም ክብረ ወሰን ዓለም ሴሩ ቺፕቲጋይ ነቲ ን16 ዓመታት ብኢትዮጵያዊ ኣትሌት ቀነኒሳ በቀለ ተባሒቱ ዝጸንሐ ክብረ ወሰን ብክልተ ካሊእታት ኣመሓይሹ ሓድሽ ታሪኽ ኣጽሒፉ እዚ ሻምፒዮን ጉያ ሞሮር ዓለም 10,000 ሜትሮውን ዝኾነ ወዲ 23 ዓመት ዩጋንዳዊ ኣብ ዝሓለፈ ወርሒ ለካቲት ብኬንያዊ ሮኔክስ ክፕሪቶ ተታሒዙ ንጸንሐ ክብረ ወሰን 5,000 ሜትሮ ናይ ጽርግያ ውድድር ጉያ እግሪ ጥሒሱ ባዕሉ ክውንኖ ክኢሉ እዩ ናብ ኩዕሶ እግሪ ምስ እንሰግር ኣሰልጣኒ ናይታ ዝሓለፈ ዓርቢ ኣዝዩ ብዝሕፍር ኣገባብ ብባየር ሙኒክ 8-2 ብዝኾነ ውጽኢት ብጎል ዘቕቢባ ካብ ውድድር ሻምፒዮንስ ሊግ ኤውሮጳ ዝተሰናበተት ባርሴሎና ዝኾነ ክዊክዌሴቲን ካብ መዝነቱ ከም ዝተባረረ ፕሬዚደንት ናይታ ጋንታ ዮሴፍ ባርቴሞው ኮዴና ኮፔን ዝተባለት መደበር ራድዮ ስጳኛ ብቕድሚ ትማሊ ኣረጋጊጹላ እታ ሬድዮ ብተወሳኺ መተካእታ ሴቲን ንምምራጽ ቦርድ ክለብ ባርሳ ትማሊ ሶኒ ኣኼባ ከም ዝነበሮ ኣቃሊሓ ወዲ 61 ዓመት ሴቲን ንኤርነስቶ ቫልቫርደ ተኪኡ ኣብ ዝሓለፈ ወርሒ ጥሪ ንመዝነት ምስልጣን ክለብ ባርሴሎና ተረኪቡ ጸኒሑ ይኹን እምበር ኣብዚ ዝዛዘምናዮ ዓመተ ውድድር ነታ ጋንታ ዝኾነ ይኹን ጽዋእ ክዕትራ ኣይከኣለን ብመሰረት ሓበሬታ ጓይለም ቤላግዌ ዝተባህለ ፍሉጥ እስጳኛዊ ጋዜጠኛ ስፖርት ሴቲን ብኣሰልጣኒ ሃገራዊት ጋንታ ኔዘርላንድ ሮናልዶ ኮይማን ክትካእ ዝለዓለ ተኽእሎ ገለ ማዕከናት ዜና እውን ኮይማን ኣብ መዕርፎ ነፈርቲ ባርሴሎና ከም እተረኣየ ይገልጻ ኣለዋ ካብ ወርሒ ለካቲት 2018 ጀሚሩ ንሃገራዊት ጋንታ ኔዘርላንድስ ኣብ ምእላይ ዝርከብ ኣሰልጣኒ ክለባት ኤቨርተንን ሳውዛምፕተንን ዝነበረ ወዲ 57 ኮይማን ኣብ ወርሒ ግንቦት ድሕሪ ዘጋጠሙ ሕማም ልቢ ብህጹጽ ናብ ሆስፒታል ብምራሕ መጥባሕቲ ኣካይዱ እዩ ኣብዚ እዋን እዚ ድማ ኣብ ጽቡቕ ኩነታት ይርከብ ኮይማን ተኸላኻላይ ባርሴሎና ኣብ ዝነበረሉ እዋን ኣብ 264 ግጥማት 88 ጎላት ብስሙ ከጽሕፍ ኪኢሉ ነይሩ ብሓፈሻ ንሃገራዊት ጋንታውን ዝተፈላለያ ጋንታታትን ወኪሉ ኣብ ዝገበሮ 685 ፀወታታት 239 ጎላት ኣውፂሩ ምስ ባርሳ ኮይኑ 4 ዋንጫ ላሊጋ ሓንቲ ጽዋእ ሻምፒዮንስ ሊግ ኤውሮጳን ዘለዓለ ኮይማን ኣብ 2018 ባርሴሎና ተዳጸዊዓቶ ንሃገራዊት ጋንታ ኔዘርላንድስ ሓዲጉ ክኸይድ ዘኽእሎ ስምምዕ ምስ ፌደሬሽን ኩዕሶ እግሪ ኔዘርላንድስ ከም ዝተፈራረመ ይንገረሉ ከፋፋሊ ክለብ ማንቸስተር ዩናይትድ ዝነበረ ፖል ስኮልስ እታ ን19 ዓመታት ረሃጹ ዘፍሰሰላ ክለብ እቲ ተሓቲታቶ ዘላ 108 ሚልዮን ፓውንድ ከፊላ ንእንግሊዛዊ ናይ ክንፍያት ቃዓይ ክለብ ቦሩሲያ ዶርትሞንድ ጃዶን ሳቶች ንኸተፈርሞ ጸዊዑ ስኮልስ ነዚ ጻውዒት ዘቕረበ ዩናይትድ ኣብ ግጥም ፍርቂ ፍጻሜ ብሴቪያ 2-1 ተሳዒራ ካብ ሊግ ኤውሮጳ ድሕሪ ምግላፋ እዩ ኣብቲ ናይ ብቕድሚ ትማሊ ሰንበት ጸወታ ማንቸስተር ዩናይትድ ሓያል ጎል ናይ ምእታው ዕድላት ከተባኽን ዝረኣየ ስኮልስ ኣብ ዝግጥም ሳንቶች እንተዝህሉ ነይሩ
ካብዘን ዝተሳሓታ ዕድላት ብርግጽ ንሓንቲ ኣብ ሰኪዕት መሰራሰራ ነይሩ ብምባል ዩናይትድ ነቲ ወዲ 20 ዓመት መንእሰይ ንኸተሓቕፎ ተማሕጺኑ። ሳንቶች ኣብዚ ዓመተ ውድድር ኣብ 44 ግጥማት 20 ጎላት ኣውፂሩ። ዶርትሞንድ ንሳንቶች ክትዕድጎ ትደሊ ጋንታ ክሳብ 10 ነሓሰ ንኽትቀረብ ዘንበረቶ ናይ ግዜ ገደብ ግዚኡ ሓሊፉ እኳ እንተሎ ዝግባእ ገንዘብ ተተኸፊልዎ ግን ንሕሉፍ ፍጻሜታት ኣብ ግምት ምእታው ነቲ ተጻዋታይ ደው ከተብሎ ከም ዘይትኽእል ተንተንቲ ኩዕሶ እግሪ ይግምቱ። እታ ጋንታ ቅድሚ ሕጂ እውን ኣብ ጉዳይ ዑስማኔ ደምበለን ኦባሜያንግን ተመሳሳሊ ገደባት ኣንቢራ እኳ እንተነበረት ኣብ ግብሪ ግን ከም ዘይውዓለቶ ይግለጽ። ማሕበር ኩዕሶ እግሪ ኤውሮጳ ማለት ዩኤፋ ንናይ እንግሊዝ ፕሪምየር ሊግ፣ ንናይ ስፓኛ ላሊጋ፣ ንናይ ኢጣልያ ሴራኤ፣ ንናይ ጀርመን ቡንደስሊጋን ናይ ፈረንሳ ሊግ 1ን ዝዓበዩ 5 ሊጋት ኤውሮጳ ብምባል ኣብ ቅድሚት ይሰርዖም። ይኹን እምበር ኣብ ተፈታውነት፣ ህቡብነት፣ ተወዳዳርነትን ተሳተፍቲ ጋንታትን ኣተኪሩ እንተደኣ ተገይሩ ግን 5 ሊጋት ብማዕከናት ዜና ስፖርት ዝኾነ ብተዓዘብቲ ማዕረ ሚዛን የብሉን። በዚ መሰረት ድማ ሊግ 1 ፈረንሳ ብፓሪስ ሳን ዠርማ ዝተዓብለለ ብምዃኑ ብዙሕ ናይ ተወዳዳርነት መንፈስ ብዘይምውናኑን ብዙሓት ወገናት ኣብ ማሕበራዊ ሜድያ ሊግ ሓረስቶት ብምባል የናእስዎን የባጭውሉን። ናይዚ ዓመተ ስፖርት ውድድር ሻምፒዮንስ ሊግ ኤውሮጳ ኣብዚ እዋን እዚ ኣብ መድረኽ ፍርቂ ፍጻሜ በፂሑ ይርከብ። ኣብዚ ዝሓለፈ መዓልታት ኣብ ዝተገብረ ፀወታታት ርብዕ ፍጻሜ ፓሪስ ሳን ዠርማ ንኣትላንታ 2-1 ሲዒራ ኣቐዲማ ቦታ ኣብ ፍርቂ ፍጻሜ ከተውሕስ እንከላ ኣብ ዝቐጸለ 2 መዓልታት ካ ራዘንባልሽፖርት ላይፕዚግ ንኣትሌቲኮ ማድሪድ ብተመሳሳሊ ውፅኢት 2-1 ባየር ሙኒክ ንባርሰሎና 8-2 ብምርታዕ ሓሊፈን። ኣብ መወዳእታ ናይዚ መድረኽ እታ ካብቲ ዝሓየለ ሊግ ምዃኑ ዝእመነሉ ፕሪምየር ሊግ ዝመጸት ማንቸስተር ሲቲን ድኹም ዝብል ስም ንዝተዋህቦ ሊግ ፈረንሳ ዝወከለት ሊዮንን ኣብ ዝተረኸባሉ ሊዮን ንሲቲ 3-1 ቐፂዓታ። ንውድድር ፍርቂ ፍጻሜ ድማ 2 ፈረንሳውያንን 2 ጀርመናውያንን ክለባት ትኬት ቆሪፀን። በንጻሩ ዝኾነ ትኹን ንፕሪምየር ሊግ፣ ላሊጋን ሴሪአን ዝወከለት ጋንታ ኣብ ፍርቂ ፍጻሜ የላን። በቐዳም ሊዮን ንሲቲ ምስ ሳዕረታ ኣጥቃይ ፓሪስ ሳን ዠርማ ኪልያን ምባፔ ነቶም ንሊግ ፈረንሳ ዘቃልሉ ወገናት ዓጸፌታዊ መልሲ ንኽቦም ግዜ ኣይወሰደን። ተቐላጢፉ ኣብ ትዊተር ብዓቢ ፊደላት ፋርመርስ ሊግ ሊግ ሓረስቶት ብዝብል ጽሑፍ ብምስሊ ባህለለ ወይ ክላውን ኣሰኒዩ ኣውሪድዎ። እዚ ጽሑፍን ምስልን ድማ ወዮ ሓረስቶት ኢልኩም ዘቃለልኩምናስ ከም ናይ ጻህያይ ጽሂና ንግራት ሻምፒዮንስ ሊግ ብሒትናዮ ዝብል መልእኽቲ ዘሕለፈዩ። ግጥም ፍርቂ ፍጻሜ ሻምፒዮንስ ሊግ ኤውሮጳ ሎምን ጽባሕን ሰዓት 10 ምሸት ክቕጽል እዩ። ሎሚ ራዘንባልሽፖርት ላይፕሲሽ ምስ ፓሪስ ሳን ዠርማ፣ ጽባሕካ ሊዮን ምስ ባየር ሙኒክ ክፋለማየን። ንኣርጀንቲናዊ ናይ ክንፊ ኣጥቃዓይ ኤንጅል ዲማርያ ዘይፈልጥ ኣፍቃሪ ኩዕሶ እግሪ መቸም ዳርጋ የለን። ኣብዚ እዋን እዚ 32 ዓመት መሊኡ ዘሎ ዲማርያ ማልያ ክለብ ሮዛሪዮ ሴንትራል፣ ቤኔፊካ፣ ሪያል ማድሪድ፣ ማንቸስተር ዩናይትድን ፓሪስ ሳን ዠርማን ለቢሱ ዝተጻወተ ስፖርታዊ እዩ። ዲማርያ ካብ ክለብ ናብ ክለብ ክሰጋገር ኣብ ናይ ጸወታ ዘመኑ ክሳብ ሕጂ 179 ሚልዮን ዩሮ ናይ ዕድጊ ወጻኢታት ተገይሩሉ እዩ። እዚ ወጻኢታት ብዝርዝር እንተዳርኢናዮ ቤኔፊካ ንዲማርያ ንምሽማት ንሮዛሪዮ 8 ሚልዮን ዩሮ ከፊላታ። ማድሪድ ድማ ንቤኔፊካ 33 ሚልዮን ዩሮ ኣረኪባታ። ማንቸስተር ዩናይትድ ቦገና ንዝተጻወታይ 75 ሚልዮን ዩሮ ኣፍሲሳትሉ። እዛ ኣብዚ እዋን እዚ ዋንነታ ጌራቶ ዘላ ፓሪስ ሳን ዠርማ ኸኣ ኣምሳያው 63 ሚልዮን ዩሮ ከፊላ። ንዲማርያ ናይ ቁልዕነት ጋንቱ ኤልቶሪቶ ትበሃል ኮይና ናብ ክለብ ሮዛሪዮ ብክንደይ ዝኣክል ገንዘብ ከም ሸጠቶ ትፈልጡ ዲኹም? ብዘይ ዋላ ሓንቲ ጠር ትብል ሳንቲም። እንታይ ደኣ ብ20 ኳዕሳሱ ጥራይ። ኣዳማ ትራወረ ዲያራ ወዲ 24 ዓመት ናይ ክንፊ ኣጥቃዓይ ክለብ ወልቭስ እዩ። እዚ ስጳኛዊ ተጻዋታይ ብዝያዳ ምስ ስፖርታውያን ምህናፅ ኣካላት ብዝመሳሰል ቅርፂ ኣካላቱን ብክቱር ፍጥነቱን ይለ። እዚ ብጉልበቱን ፍጥነቱን ስሚ ተኸላኸልቲ ዝኾነ ተጻዋታይ ንመጻወቱ ሓሳሮም ከሪኦም ኣዒንትና ብመስኮት ቴሌቪዥን ተዓዚበን ይኾናየን። ኣዳማ ትራወረ ኣመና ስለ ዘሸግሮም ዝበዝሐ ግዜ ተኸላኸልቲ ፕሪምየር ሊግ ክጎይዎ ይረኣዮም። ከምቲ ዞም ተኸላኸልቲ ብኢድ ወይ ድማ ብማልያ ምጉታት መፍትሒ ጸገሞም ዝጥቀምሉ ኣዳማ እውን ካብ ጉታ ናይ መጻወቱ ዘድሕኖ ሜላ ክበላሓት ግድን እዩ። ንሱኻ እንታይ እዩ? ናብ ሜዳ ክኣቱ እንከሎ ብዘይቲ ማለት ቅብኣ ገይሩ ንሰብነቱ ምልባጥ እዩ። ዘይቲ እሞ እንታይ ክዓብሰዩ ዶ ትብሉ ኣለኹም? ፋይዳ ናይቲ ዘይቲ መጋጥምቱ ብኢዱ ክጎትዎ እንተደኣ ፈቲኖም እቲ ዘይቲ ንኢዶም ሸተተት ኣቢሉ ብግቡእ ንኽቆጻጸርዎ ስለ ዘጸግሞም እዩ። ምናልባት ስፖርታውያን ምህናፅ ኣካላት ሰብነቶም ብዘይቲ ለቢጦም ናብ መድረኽ ክኣቱ ርኢኹም ትኾኑ ኢኹም። ኣብ ኩዕሶ እግሪ ግን ናይ ፈለማ ዘይቲ ተሸቢጡ ናብ ሜዳ ዝኣተወ ሰብ ኣዳማ ትራወረ ከይኮነ ኣይተርፍን። ኣብዚ ግዜ እዚ ክለባት ሊቨርፑልን ማንቸስተር ሲቲን እተን ኣብ ፕሪምየር ሊግ ቀንዲ መተላለኽቲ ኮይነን ዘለዋ ክልተ ጋንታታት እየን።
ብፍላይ ኣብዚ ዝሓለፈ 2 ዓመታት ላዕለዋይ ደረጃ ሰሌዳ ፕሪምየር ሊግ ንምብሓት ዝያዳ ዝተዋሳኣ ክልተን ጋንታሃትን ስለ ዝኾነ ከዓ ማንቸስተር ሲቲ ብቐዳም ብሊዮን 3-1 ተረቲዓ ካብ ውድድር ሻምፒዮንስ ሊግ ኤውሮጳ ምስ ተኣልየት ብዙሓት ደገፍቲ ሊቨርፑል ንደገፍትን ተጻወትን ሲቲ ንምቁጣዕ ኣብ ማሕበራዊ ሚድያ ብዝተፈላለየ መንገዲ ሓጎሶም ገሊጾም እዮም። ይኹን እምበር ዝተግባር ናይዞም ደገፍቲ ንፖርቱጋላዊ ኣካፋሊ ክለብ ሲቲ በርናርዶ ሲልቫ ባህ ኣየበሎን። ከም ውፅኢት ናይዚ ነገር ዓንጾ ንማዕጾ ኮይኑዎ ከዓ እዚ ወዲ 26 ዓመት ተጻዋታይ ነቶም ደገፍቲ ኣብ ትዊተር ዘሊፍዎም። ንሱ ኣብ ናይ ትዊተር ገጹ ንኹልኹም ነቶም ናብ ሕሳብ ትዊተር ተጻወቲ ማንቸስተር ሲቲ እናሻዕ እናመጻኻ መጽሓፍ እንተዘይኮይኑ ካልእ ቁም ነገር ዘይትፈልጡን ዘይትረብሑን ብላሻት ደገፍቲ ሊቨርፑል ሻምፒዮንነትኩም ጥራይ ጸንብሉ ወይ ድማ መጻምዲ ድለዩ ምስ ዓርክኹም ቢራ ስተዩ ወይ ድማ መጽሓፍ አንብቡ ብዙሕ ኣማራጺታት ኣለኩም ብምባል ጊዜኹም ኣብ ቁም ነገር ኣውዕልዎ ዘስምዕ መልእኽቲ ኣመሓላሊፉ። ኣብ ኩዕሶ እግሪ ሓደ ተጻዋታይ ንኻልእ ተጻዋታይ ኩዕሶ ብማእከል እግሩ ምስ ሕልፈሉ ማለት ብልምዳዊ ኣጻውዓ ናይሎን ምስ ዘእትወሉ ነቲ ዝኣተወ ተጻዋታይ ውርደት ክኸውን ከሎ ነቲ ዘእትወ ድማ መርኣያ ጥበቡ ወይ ከዓ ክእሎት እዩ። ካብዚ ሓሊፉ ግን ዋላ 1000 ግዜ ናይሎን ኣእትው ዋዕልን ሕዳርን ዝወሃበካ ሽልማት ይኹን ብልጫ የለን። ኣብ መድረኽ ኩዕሶ እግሪ ዓለምና ይኹን ኣህጉራትን ሃገራትን ንብሉፅ ተጻዋታይ ብሉፅ ሓላዊ ማዕጾ ብሉፅ ኣመዝጋቢ ሸቶን ካልእን ዝወሃብ ዝተፈላለየ ስያሜታት ዝወሃብ ሽልማት ኣሎ። ንኣብነት እቲ ብዝያዳ ኣብ ዓለምና ህቡብ ዝኾነ ንብሉፅ ተጻዋታይ ዓለምና ዝወሃብ ሽልማት ባሎን ዶኽ ብቐዳምነት ክጥቀስ ይከኣል። ሽልማት ባሎን ዶኽ ኣብ 1956 ዓ.ም ፍራንስ ፉትቦል ብዝተባሃለት ፈረንሳይት መጽሔት ዝጀመረ ብልጫ እዩ። ስትሪት ፓወር ፉትቦል ዝተባሃለ ናይ ቪድዮ ጌም ኩባንያ ወገኑ ካብዚ ዓመት እዚ ዝጅምር ሓድሽ ፓናዶኽ ዝተሰምየ ብልጫ ከተኣታት እዩ። እዚ ሽልማት እዚ ኣብ ሓደ ዓመተ ውድድር ዝበዝሐ ናይሎን ወይ ድማ ኣብ ዝተፈላለየ ሃገራት ብዝፍለጠሉ ስም ፓና ንዘእተወ ተጻዋታይ ዝወሃብ ብልጫ ይኸውን። ናይዚ ዓመተ ስፖርት ተጻወቲ ውድድር ሻምፒዮንስ ሊግ ኤውሮጳ ዝመጽእ 23 ነሓሰ ዝተፈጸመ ክፍለጥ እዩ። ክሳብ ሕጂ ኣብ ቅድሚ ተሰሪዖም ዘለዉ ኣርጀንቲናዊ ኣጥቃዒ ክለብ ኣትላንታ ኣሊያንድሮ ዳሪዮ ጎሜዝን ሜክሲካዊ ናይ ክንፊ ኣጥቃዒ ክለብ ፖርቶ ሄሱስ ኮሮናን ኮይኖም ዛጊት 12 ናይሎን ወይ ድማ ፓና ኣንጻር መጋጥምቶም ኣመዝጊቦም ኣለዉ። ደጊም ናይሎን ጣቋ ተረኺቡ ኣሎ። ናይሎን ወይ ፓና ትርጉም ኣልቦ ዝኾነሉ ዘመን ከዓ ዘብቃዕ ይመስል። ኣብ መወዳእታ ዝኸበርኩም ተኸታተልትና ዝተፈላለዩ ማዕከናት ዜና ስፖርት ዓለምና ንምስጋር ተጻወት መልኪተን ንዘዘርግሕዎ ጽንጽንታታት ጆባ ክንብለኩም። ኣርጀንቲናዊ ኣጥቃዒ ክለብ ባርሰሎና ሊዮነል ሜሲ ንባርሰሎና ሓዲግዋ ክኸይድ ከም ዝደሊ ነታ ጋንታ ከም ዝሓበራን ክለባት ማንቸስተር ሲቲን ኢንተር ሚላንን ድማ ንኽውንንኦ ዝለዓለ ተኽእሎ ከም ዘለወን ጋዜጣ ሚረር ገሊጻ። ክለብ ኣርሰናል ንውዕል ጋቦናዊ ኣጥቃዒ ፔሪ ኤሪሜሪክ ኦባሜያንግ ብ3 ዓመታት ንኸተናውሑ ከም ተሰማምዕትን ንብራዚላዊ ተኸላኻላይ ፈረንሳዊ ክለብ ሊል ጋብርኤል ማጋልሃይስ ከዓ ኣብ ኢዳ ንኸተእትዎ ከም ተቓረበትን ጋዜጣ ቴሌግራፍ ኣብ ሕታማ ኣስፊራ። ክለብ ባርሰሎና ዝሓለፈ ዓመት ብ107 ሚልዮን ፓውንድ ንዝሸመተቶ ፈረንሳዊ ኣጥቃዒ አንቷን ግሪዝማን ክዕድጋን ዝደልያ ክለባት ክትሰምዐን ድልውቲ ከም ዘላ ጋዜጣ ኤክስፕረስ ኣፍሊጣ። ስፓኛዊ ኣካፋሊ ክለብ ባየር ሙኒክ ቲያጎ አልካንታራ ምስ ሊቨርፑል ን4 ዓመታት ክትጻወት ከም ተራዳድአ ተሪፉ ዘሎ ስምምዕ 30 ሚልዮን ፓውንድ ተሓትት ዘላ ሙኒክን 18 ሚልዮን ፓውንድ ጥራይ ክትከፍል ድልውቲ ዘላ ሊቨርፑልን ምዃኑ ጋዜጣ ሚረር ንፈረንሳይት ማዕከን ዜና ስፖርት RMC ብምጥቃስ ኣቃሊሓ። ክለብ ዩቬንቱስ ብክለባት ቶተናምን ማንቸስተር ዩናይትድን ንዝድለ ዘሎ ኣርጀንቲናዊ ኣጥቃዒ ፓውሎ ዲያባላ ንኽትሸጦ ቀረብቲ ከም ዘላ ጋዜጣ ዴሎ ስፖርት ኣገንዚባ። እዛ ኢጣልያዊት ክለብ ብተወሳኺ ወይ ንፈረንሳዊ ኣጥቃዒ ክለብ ኣርሰናል ኣሌክሳንደር ላካዜቲ ወይ ከዓ ንሜክሲካዊ ኣጥቃዒ ክለብ ወልቭስ ራውል ጂምነዝ ንኽትውንኖ ባህጊ ከም ዘለዋ ማዕከን ዜና ስካይ ስፖርትስ ኣብ ፈነዋ ኣነጺራ። ክለብ ኢንተር ሚላን ብመልክዕ ልቓሕ ምስ ክለብ ሮማ ክትጻወት ንዝጸንሐ እንግሊዛዊ ተኸላኻላይ ክሪስ ስሞሊንግ ካብ ወናኒቱ ዝኾነት ማንቸስተር ዩናይትድ ብ20 ሚልዮን ፓውንድ ንኽትዕድጎ ተበግሶ ከም ዝወሰደት ጋዜጣ ሜትሮ ኣፍሊጣ። ክለብ ሌስተር ሲቲን ፓሪስ ሳን ዠርማን ንቤልጅማዊ ናይ ክንፊ ተኸላኻላይ ቲሞቲ ካስታኝ ኣብ መስርዕን ንምጽምባር ኣብ ውድድር ተጸሚደን ምህላወን ጋዜጣ ካልቾ ሜርካቶ ሓቢራ። ንእንግሊዛዊ ተኸላኻላይ ክለብ ብራይተን ንምግዛእ ዘይዕውድ ፈተነታት ከተካይድ ጸንሐት ክለብ ሊድስ ዩናይትድ ጠመታ ናብ ጀርመናዊ ተኸላኻላይ ክለብ ፍራይቡርግ ሮቢን ኮክ ከም ዘዝበለት መርበብ ሓበሬታ ጎል ጽሒፉ። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙሎ። ዝመጽ ሰሙን ብኻልእ ዝተፈላለየ ትሕዝቶ ክንራኸብ ኢና። በብዘለናዮ ሰላም። ሬድዮ ኤረና ናጻ ድምፂ ኤርትራውያን
ክብራት ሰማዕትና ነስዓ እዚ ዝተዳለወ ሓፈሻዊ ፈነወና ኣብዚ ተዛዚሙሎ ስለምክሳልኩም ነመስግን